ናብ ዓለም ተመሊሱ። ተመሊሱ ከሎ ግን የገልግል ነይሩ። ይዓዪ፣ የናግፍ፣ ገለ ይገብር ገለ። ሓንቲ መዓልቲ ቀዳም ኣብዳ ባር ውዒሉ ሰንበት ከገልግል መጺኡ። ደሓር ከምዚ ሕጂ እንዳተጸለየ ከሎ መንፈስ ወጺኡ ከናግፍዎም ሒዞም ኣምጺኦም ናብ ቅድሚት ኣሚጦምዎም። ናብ ቅድሚት ከምጽዎ ክጽሊ ጀሚሩ። እንዳጸለየ ከሎ ካራባታ ገይሩ ባድላ ገይሩ ኣሎ። ልክዕ በታ ካራባቱ ሓኒቑ ሒዞ። በኢየሱስ ብሎ፣ እንታይ በኢየሱስ ኢየሱስ ብላለኻ ኢልዎ። ትማሊ ብሓንሳብ ኣብቲ ባር ክንዕንድር ሓዲርናስ ሕጂ ንዓይ ተውፀኒ ኣብዚ ኢልዎ። ኣይሕሰብኒ ኢልዎ። ምክንያቱ ኣጋንንቲ ብቅድስና እዮም ዝወፁ። ዓው ኢልካ ኣሜን በለኒ። ብዝመፀኻ መፂኻሲ ንኣምላኽ ተኽብሮ ኣይትኽእልን ኢኻ። እግዚኣብሔር ብኣኻ ክኸብር ተኾይኑ፣ ንሱ ቅዱስ እዩ። ንስኻ ከዓ ብንብረትካ፣ ብህይወትካ፣ ብኩሉ ቅዱስ ክኸውን ኣለካ። ምክንያቱ ኣነ ቅዱስ እየ እሞ ንስኻትኩም ከዓኒ ጸዋዒኹም ሳይ ቅዱስ እዩ። ጸዋዒኹም ሲ ቅዱስ እዩ። ሕጂ ክዛረብ ከለኹ ኣምላኽ ምስክረይ፣ ኣብ ውሽጥኻ እንድሕር ዳ ክስ መጺእካ ፈውሲ መጽእ ኣሎ ማለት እዩ። ዓው ኢልካ ኣሜን በለኒ። ኣብ ውሽጥኻ እንድሕር ዳ ፍርሒ መጽእ ኣሎ ሲ እግዚኣብሔር ሎማዓንቲ ከጥዕየካ ደልዩ ኣሎ ማለት እዩ። እግዚኣብሔር ሲ ናይ እንደገና ኣምላኽ እዩ። ሎማዓንቲ ብእንደገና ሲ ኣምላኽ ክበጽሕ ሲ ይኽእል እዩ ማለት እዩ። ስለዚ እንታይ ኣለኹ፣ እግዚኣብሔር እዚ ዘመን እዚ ናይ መወዳእታ ዘመን ስለ ዝኾነ ኣነ ከም ናይ እግዚኣብሔር ባርያ ንኸምኡ እየ ዝዳልወካ። ኣሜን ዶ? ጽባሕ ንግሆ ክተርፍ የብልካን። ኩሉ ኣብ ምድሪ ዘሎ ሓላፊ እዩ። ዘይሓልፍ ግን መንግስቲ ኣምላኽ ኣሎ። ስለዚ ኩሉ ግዜ ሰቢኽናካ፣ ምሂርናካ፣ ኣጣቂዕናልካ፣ ኣጆኻ ኢልናካ፣ ጽባሕ ንግሆ እንድሕር ተሪፍካሲ፣ ጽቡቕ ዘይኮነ ነገር እዩ። ምክንያቱ ኣብ ሉቃስ፣ ኣብ ወንጌል ሉቃስ እቲ ሃብታምን ኣልኣዛርን ዝበሃል ንፊት ንፊት ምስ ተራእዩሲ፣ ሸይም፣ ጽባሕ ንግሆ ከምኡ ትሪኦም ሰባት ክህልዉ የብሎምን። ኣሜን ዶ? ምክንያቱ በካይዳኻሲ ነቲ ኣብ ሰማይ ዘሎ ኣቦኻስ ከመስግንዎ ክኽእሉ ኣለዎም። ኣብ ማቴዎስ ከምኡ ዝብል ኣሎ፣ ብርሃንኩም ሪኦምሲ ነቲ ኣብ ሰማይ ዘሎ ኣቦኹም ምእንታን ከመስግንዎሲ ብርሃንኩም ኣብ ቅድሚ ኣህዛብ እንታይ ይኹን? ዓው ኢልካ፣ ዓው ኢልካ። ቅድስናኻ እዩ፣ ኣሜን። ቅድስናኻ እዩ። ሕጂ ላምባዲና ወይ ከዓ ልቺ ክገጠመካ ይጸበ። እቲ ናትካ ቅድስና ከም ብርቱዕ ብርሃን ኮይኑ ንብዙሓት ሰባት ምስ ኣምላኽ ዘላሊ እታ ኣባኻ ዘሎ ቅድስና እዩ። ኣንታ ኣሜን ዶ? ኣነ እስከ በል። ካብ ሎማዓንቲ በል። ንማንም ሰብ መዕንቀፊ ኣይከውንን እየ። የስ። የስ። ያ፣ ምክንያቱ መዕንቀፊ ክድርበ እዩ ዘለዎ። መዕንቀፊ ክህረም እዩ ዘለዎ። ስለዚ ኣነ ቅዱስ እየ ይብል ጸውዒኻ ኢሉ። ጸዋዒኻሲ ኣነ ቅዱስ እየ። ኣቱም ሰባት ኣብ ምድሪ ዝሃለወ ይሃልኻ፣ ዝሃለወ ይሃልኻ፣ ዝሃለወ ይሃልኻ። ቅድስና እንድሕር የሎ ሓንቲ ትርጉም የብሉን። ደይብልካ ኮንካ ብቅድስና ምንባር ይጠዓም። ስለዚ ሎማዓንቲ ብኸምኡ ክባርኸኩም። በቃ ህይወትኩም ብቅድስና ክትመልእ። በዘራርባኹም ኣምላኽ ክኸብር። በጠማምታኹም ኣምላኽ ክኸብር። በረኣእያኹም ኣምላኽ ክኸብር። ብዘለኹሞ ኩሉ እግዚኣብሔር ኣባኹም ክኸብር። በቃ እዚ እግዚኣብሔር ኣባኻ ደልዮ። ስለዚ ሎማዓንቲ እግዚኣብሔር ላካ ሲያሊቮስ ዲና ማክላ ዲያላ ቦንቶ ኢና ካትሮቦ ሶሪ ባናሞሽ። የሱስ ጎይታ እዩ። ዝህረም ሎማዓንቲ ክህረም እዩ። መጀመርታ ዝህረም ፍልጠት ይሕራይ። ፍልጠት ምስ ኣምላኽ ዝጻረር፣ ምስ ኣምላኽ ዝጻረር ፍልጠት ኣሎ። ወላ ሓንቲ የብሉን ዝበሃል ነገር ኣለዎ። እግዚኣብሔር ቅዱስ እዩ። ወላ ሓንቲ እዚ ተገበርካስ ወላ ሓንቲ የለን፣ ከምኡ ዝበሃል ነገር የለን። ክንሪኦ ኢና ድሓር። እንዳገበርካ ንኣምላኽ ኣይተኽብሮን ኢኻ። እንዳተሓለኻ ኢኻ ንኣምላኽ ተኽብሮ። ኣሜን ዶ? እንዳገበርካስ ንኣምላኽ ኣይተኽብሮን ኢኻ። እንዳተሓለኻ ኢኻ ንኣምላኽ ተኽብሮ። ስለዚ ህይወትካ ክትሕሎ ምእንታን፣ ንኣምላኽ ክትፈርሖ ኣለካ። እግዚኣብሔር ከም ዝባላዕ ሓዊ። ዝክር ድማ ሓደ መዓልቲ ጎቦ ከይተረፈ እግዚኣብሔር ምስ ተንከፎሲ ብምሉእ ቅዱስ ኮይኑ ናብቲ ከረን ዝቐረበስ ይመውት ነይሩ። ቅድስና ናይ እግዚኣብሔር እኳ እዩ። ሃሌሉያ። ኣታ ሰብ ሎማዓንቲ ተንከፈካ ክባረኽ እዩ። ብምልኣት ቅድስና ናይ እግዚኣብሔር ኣብ ህይወትካ ሎማዓንቲ ክመጽእ እዩ። ዝጠመተካ ሎማዓንቲ ተኣምራት ክኸውን እዩ ህይወትካ። ሎሚ ገለ ነገር ሎማዓንቲ ክልወጥ እዩ። ኣምላኽ ምስክረይ፣ ፈውሲ ካብዚ ቃል እዚ ዝመጽእ። ኣንታ ዝሓመምካ ሎማዓንቲ ትፈወስ ኢኻ። ደገኻ ተዓጸወ ሎማዓንቲ ደገኻ ክኽፈት እዩ። ነገራት ሎማዓንቲ ኤክስቸንጅ ይኸውን እዩ። ቢኮዝ እግዚኣብሔር ይብለካ ኣሎ፣ ኣብ ተቐደሰ ናብራ ይነብር። ወላ ኣቑሑትካ ወላ ናብራኻ። ከምኡ ጋ ኢሉ ኣንቶይ፣ ወላ ብንብረትኩም ቅዱሳት ኩኑ። ኣሜን። ኣንታ ኣሜን። ኣሜን፣ ኣሜን፣ ኣሜን። ኣሜን። የሱስ ጎይታ እዩ። ኣብ ዘዳግም ምዕራፍ 28 ጥቕሲ 9 ከም ዝብል ኣሎ። ሎማዓንቲ ብዙሕ ጥቕሲ ክዛረብ እየ። ምክንያቱ ናይ ሎማዓንቲ ነገረካ እየ። ህይወት ዝህብ ቃል እየ ክዛረብ። በቃ ካብ ሓደ ነገር ክፈላለ ምእንታን። ኣብ ዘዳግም 28 ጥቕሲ 9 ከም ዝብል፣ ትእዛዝ እግዚኣብሔር ኣምላክካ እንተሓለኻ፣ ብመንገዱ እውን እንተኸድካ፣ እግዚኣብሔር ከምቲ ዝመሓለልካ ንዕኡ ቅዱስ ህዝቢ ገይሩ ከቑመካ እዩ። ትእዛዝ እግዚኣብሔር እንተገበርካ፣ ብመንገዱ ከዓኒ እንተተመላለስካ፣ ንዕኡ ቅዱስ ህዝቢ ገይሩ ከቑመካ እዩ። ኣሜን ዶ? ኣብዚ ሕጂ ሓዙኒ። ኣሜን። ትእዛዝ እግዚኣብሔር ምቕዳስካ እዩ። ትመላለሶ መንገዲ ከዓኒ ንእግዚኣብሔር የገድሶ እዩ። ኣበይ ትመላለስ ኣለኻ? ኣበይ ኣለኻ ሲ ንእግዚኣብሔር ሲ ብጣዕሚ እዩ ዘገድሶ። ኣብ ዘፍጥረት ምዕራፍ 17 ጥቕሲ 1 እግዚኣብሔር ንኣብርሃም ክዛረብ ከሎ ኣብ ቅድመይ ተመላለስ ፍጹም ከኣ ኩን። ምክንያቱ ካብ ቅድስና እንድሕር ደኣ ለጊስካ ይስሐቅ ዝበሃል ኣይመጽን እዩ። ኣሜን ዶ? እደካ ኣሎ ድዩ? ከምኡ ኣጠንቂቕዎ እኳ እዩ። ኣብ ቅድመይ ተመላለስ ፍጹም ከኣ ኩን፣ ካብ ቅድስና ፈጺምካ ከይትወድቕ። እቲ ዝበልኩኻ ቃል ኣብ ህይወትካ ምእንታን ክፍጸም። ናይ ቅድስና ህይወት ክብለካ ኣሎ። ፍጹም ምዃን ማለት ቅዱስ ምዃን ማለት እዩ። ንኣምላኽ ዘኽብር ህይወት ምህላው ማለት እዩ። ስለዚ ኣብ ቅድመይ ተመላለስ ፍጹም ከኣ ኩን ክብል ከሎ እግዚኣብሔር ኣብ ሰማይ ኮይኑ መንገዱ ይርእዮ ነይሩ። መንገድኻ ሲ ንኣምላኽ ተኸቢርካዮ ሲ ሕሩይ ቅዱስ ወለዶ ገይሩ ከቑመካ እዩ ዝብል ኣሎ። ኣንታ ኣሜን በለና ዓው ኢልካ። ኣነ መንፈሰይ ይቃጸል ኣሎ። ኣሜን። እቲ መንገዲ ትመላለሶ ንኣምላኽ ዘኽብር ተኾይኑ እግዚኣብሔር ኣበይ መንገዲ ኣለኻ እንዳረኣየካ እዩ ዝኸይድ። ምክንያቱ ንኣብርሃም ኣብ ቅድመይ ተመላለስ ፍጹም ከኣኒ ኩን። ይስሐቅ ክመጽእ ኮይኑ፣ ወለዶ ክመጽእ ኮይኖም ሲ ኣብ ቅድመይ ተመላለስ ፍጹም ከኣኒ ኩን። ፈጺምካ ንየማን ንጸጋም ኣይትበል። ነቲ ቃል ለይቲ መዓልቲ መርምሮ። ካብኡ ከኣኒ ንየማን ንጸጋም ኣይተልግስ። ቅድስና ካብኡ ወጻኢ ተኸድካ ሓጢኣት እዩ ዘሎ። ካብኡ ወጻኢ ሓጢኣት እዩ ዘሎ። ዓስቢ ሓጢኣት ከኣኒ ሞት እዩ። ዓስቢ ሓጢኣት እንታይ እዩ? ሞት እዩ። ስለዚ ምእንታን ከይትመውት ኣብ ቅድመይ ተመላለስ ፍጹም ከኣ ኩን። ሓደ ግዜ ዝክርዮም ሳኦል ብሰንኪ ደይምእዛዙ፣ ብሰንኪ ደይምስምዑ፣ ብሰንኪ ደይምጽባዩ ንግስነት ካብኡ ተመንጢላ። ሳሙኤል ከምኡ ኢልዎ፣ ካባኻ ንግስነት ተመንጢላ ንኻልእ ሰብ ተዋሂባ እያ ኢልዎ። ይሄርሚ ካባኻሲ ንግስነት ታንያ ተመንጢላ። ቅድስና ኣፍሪስካ ተባህለካ፣ ካብ ተባህለካ ኣልጊስካ፣ መንገድኻ ቀይርካ። ስለዚ መንግስትኻ ከምዚ ዝቐድርካ ይኸዳኒ ትቐይድ ኣላ። ንሓደ ካባኻ ዝንእስካ ተዋሂባ ኣላ። ኣብ ቅድሚ እግዚኣብሔር ትመላለሶ ምምላስ እግዚኣብሔር ይርእይ። ኣንታ ኣብ ቅድስና ደለኻ እሞ ኸኣ ብዙሕ መከራ ትሓልፍ ደለኻ፣ ኣምላኽ ምስክረይ ሎማዓንቲ ክባርኸካ እዩ እግዚኣብሔር። ኣንታ ዓው ኢልካ ኣሜን በለኒ። ብዙሕ ዋጋ ትኸፍል ደለኻ ብሰንኪ ቅድስናኻ እግዚኣብሔር ደንጎየ ይመስለካ፣ ሎማዓንቲ ከም ኣብርሃም ኣብ ግዜኡን ኣብ ሰዓቱን ክባርኸካ ከሎ ሪኣ ኣለኹ። ኣሜን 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 ኣሜን። ኣብርሃም ናይ ምብራኽ ውጽኢቱ ናይ ቅድስንኡ ውጽኢት እዩ። ናይ ኣብርሃም ውጽኢት በረኸት፣ ናይ ቅድስንኡ ውጽኢት በረኸት። ኣብ ቅድመይ ተመላለስ። እስማዒል መጸ። እስማዒል ደይምስማዕ ማለት እዩ፣ ደይምእዛዝ ማለት እዩ። ግን እግዚኣብሔር እስማዒል ተወሊዱ ንኣብርሃም ኣይድርብዮን እዩ። ተመለስ። ብኡ ድመጽእ በረኸት የለን። ኣነ ክባርኸካ ብመንገደይ ተመላለስ። ትእዛዝ ኣምላኽ ንሱ እዩ። ስለዚ ሰይጣን እታ መጀመርታ ሲስተም ዝገብራ ካብ ኣምላኽ ክፈለካ እዩ ዝቃለስ። ኣብዚ ሕጂ ክንሰማማዕ። ባዕልኻ ኮንካ ናብኡ ትኣቱ። ሰይጣን ዘዳልዎ መንገድታት ኣሎ። እንታይ ገብረካ? ካብ ቅድስናኻ ንኸውፀካ። ጥበብ ሰይጣን ምፍላጥ ሎማዓንቲ እግዚኣብሔር ኣእምሮና ክባርኾ እዩ። ጥበብ ዝመስል፣ ጽቡቕ ዝመስል ግን ጽቡቕ ዘይኮነ። ንዓኻ ዘዳልዎ መፈንጠራ ብዙሕ እዩ። እግዚኣብሔር ግን ንጻድቃን እንታይ ይባርኾም ዝብል ጽሑፍ ኣሎ። ኣሜን ዶ? ኣንታ ብድኻም ትመላለስ ሎማዓንቲ ኣምላኽ ምስክር ሓይሊ ትመልእ ኢኻ። እግዚኣብሔር ሲ ንጻድቃን ሕሉ እዩ። ሓይልኻ ይህብ እዩ። ስለዚ ሰይጣን ኩሉ ግዜ ካብ ቅድስና ኣውፂኡ ኣብ ሓጢኣት ከንብረካ እዩ ዝቃለስ። ኣብ ሓጢኣት ከንብረካ እዩ ዝቃለስ። እግዚኣብሔር ንሕና ቅድስና ክፈቱ ኮይኑ፣ ሰይጣን ከዓ እንታይ ደሊ? ኣብ ሓጢኣት ምንባር እዩ እንታይ ገብር ዝደሊ ማለት። ስለዚ ሰይጣን ክትጥንቀቀሉ ዘለካ ሰይጣን እዩ። ሓዙ ንሕጂ ብድሕራይ ኣብዚ እቲ ቀንዲ ፖይንት እዩ። ሰይጣን ከመይ ገይሩ ይሰርሕ? እንታይ ይገብር? ከርእየኩም እየ ሎማዓንቲ። ኣሜን። ስለዚ ኣዚና ክንጥንቀቀሉ ኣለና። ሎማዓንቲ ውሳኔና ኣብ ቅድሚ ኣምላኽ ከነፍልጥ ኢና። ኣሜን። ኣሜን ዶ? ውሳኔና ኣብ ቅድሚ ኣምላኽ ከነፍልጥ ኢና። ንኣምላኽ ዘኽብር ኣብ ህይወትና ሎማዓንቲ ሒዝናዮ ንኸይድ ኢና። እንድሕር ዘይፈለጥካዮ ሎማዓንቲ ትፈልጦ ኢኻ። ኣነ ኣምላኽ ምስክረይ እግዚኣብሔር ዝበለኒ ሎማዓንቲ ዝብል ዘለኹ። ሎሚ ንህይወትካ ዘይኽብር፣ ካብ ኣምላኽ ዝፈላለየካ፣ ኣብ ቅድሚ ኣምላኽ ከይትረአ ዝኽልክል ሓይሊ እግዚኣብሔር ሎማዓንቲ ከልዕሎ እዩ። ብቓል ኣምላኽ ምስ ከረድኤካ እየ። ጴጥሮስ፣ ካልኣይ ጴጥሮስ፣ ሰይጣን ዶም ሲስተም ከረድኤካ እየ። ካልኣይ ጴጥሮስ 2:15። ነቲ ቅኑዕ መንገዲ ሓዲጎም ተጋገዩ። መንገዲ እቲ ዓስቢ ዓመፅ ዝፈቱ በልዓም ወዲ ባሳር ሰዓቡ። ሪኢኹም ኣለኹም ድዮም? ዘይሓዝዎ ሓጽባዊ። መንገዲ መን? መንገዲ እቲ ቅኑዕ መንገዲ እንታይ ገይሮሞ? ገዲፎሞ። ገዲፎም ሲ ንመን ስዒቦሞ? ናይ በልዓም ትምህርቲ እዮም ስዒቦም ደሎ። በልዓም ትዝክሮ ምሽ? ባላቕን በልዓምን ንሞኣባውያን እንታይ ገይሮም? ሕጂ ኣብዚ ኣንደርስታንዲንግ ክህልወካ ኣለዎ። ሰይጣን ታክቲክ ኣለዎ። ካብ ኣምላኽ ግን ኣይብርትዕን እዩ ታክቲኩ። ኣሜን ዶ? ኣምላኽ ምስክረይ ሎማዓንቲ ምምላጥ ክኾነልካ እዩ። ሰይጣን ዘዳለዎ ኩሉ መፈንጥራ ሎማዓንቲ ተበትካ። መፈንጠራ ተበትከ፣ ንሕና ድማ ኣምለጥና። ጽሑፍ እዩ ሎማዓንቲ በጌታ በኢየሱስ ስም። በጌታ በኢየሱስ ስም። መፈንጠራ ሎማዓንቲ ክብተኽ እዩ። ብሓይሊ ሎማዓንቲ ክብተኽ እዩ። ሰይጣን ኩሉ ግዜ መፈንጠራ እዩ ዘዳሉ። ሰይጣን ኩሉ ግዜ መፈንጠራ እዩ ዘዳሉ። ኣምላክ ከኣ መፈንጠራ እዩ ዝብትኽ። ኣሜን ዶ? መፈንጠራ እስኪ በል። ተበትከ። ኣነ ከኣኒ ኣምለጥኩ። መፈንጠራ ተበትከ። ንሕና ድማኒ ኣምለጥና። ናይ በልዓም ትምህርቲ ሓደገኛ ትምህርቲ እዩ። ናይ በልዓም ትምህርቲ ሓደገኛ ትምህርቲ እዩ። ናይ በልዓምን ናይ ኢዛቤልን ትምህርቲ ዘሰይም እዩ። ናይ መን፣ ናይ መን? ናይ ኢዛቤልን ናይ በልዓምን ትምህርቲ ሓደ ዓይነት ትምህርቲ እዩ። ንቅዱሳን ካብ ቅድስናኦም ምስንኻል እዩ። ስለዚ ሎማዓንቲ ክነቕኦ ዘለና ናይ በልዓምን ናይ ኢዛቤልን መንፈስ እዩ። ኣንታ ዓው ኢልካ ኣሜን በለኒ። ኣሜን በል። ኣሜን። ሎማዓንቲ ብዝተፈላለየ ኣእምሮኻ ጨው እዩ። ካብ መንግስቲ ኣምላክ ከትርፍ ደሊ ናይ በልዓም መንፈስ ሎማዓንቲ ክውቃዕ እዩ። ናይ ኢዛቤል ስፒሪት ሎማዓንቲ ፈጺሙ ኣይሰርሕን እዩ። ኢዛቤል ማካሻ ክላስ ክስታይ ከይመስለካ። ተነሴት ስፒሪት የለን፣ ሓራይ? ተነሴት ስፒሪት ኣይኮነትን። እቲ መንፈስ ትጥቀም ግን ከም ናይ ኢዛቤል ስራሕ እዩ። እቲ መንፈስ በዓል ማለት እዩ። ንሱ ኸ እንታይ ስርሑ? ክልተ ዓይነት ስራሕ እዩ ዘለዎ። ሓደ ንጣዖቶ ሰብኦ ንምብላዕ እዩ። ካልኣይ ከኣኒ ኣብ መንዝራ ቀሪቡ ብዝሙት ካብ ኣምላኽ ምርሓቕ እዩ። እዚ ክልተ ስራሕ እዩ ዘለዎ። ኣብ ራእይ ዮሃንስ ምዕራፍ 2 ጥቕሲ 14 ዘሎ ክነንብቦ ኢና። ክልተ ስራሕ ኣለዎ በልዓም ዝተጠቀመለን ስራሕ። ምክንያቱ ነቲ ቅኑዕ መንገዲ ሓዲጎም ተጋገዩ። መን እዮም? ደቂ እስራኤል ተጋግዮም። ነቲ ቅኑዕ መንገዲ ሓዲጎም ተጋግዮም። ነቲ ትምህርቲ በልዓም ከኣኒ ተኸቲሎም ኢሉ። ሽዑ ምጥፋእ ኮይኑ፣ ሓቂ ምሽ? ስለቲ ትምህርቲ ኣብኡ ነበራ ክልተ ትምህርቲ እየን። ኣብ ራእይ ዮሃንስ ምዕራፍ 2 14። ነቲ ኣብ ቅድሚ ደቂ እስራኤል መሳቲ ንምግባር ንጣዖት ተሓድረ ክበልዑን ከመንዝሩን ንባላቅ ዝመሃሮ ምህሮ በለዓም ዝሓዙ ስለ ዘለዉኻ ግና ቁሩብ ረኺበልካ ኣለኹ። ሃሌሉያ። ወላ ይረደእካ ሎማዓንቲ መንፈስ ውሽጥኻ ኣትዩ ክሰርሕ እዩ። ናይ በልዓም ትምህርቲ ደቂ እስራኤል ወላ ሓንቲ ክገብሮም ኣይክእልን እዩ በልዓም። ወላ ሓንቲ ክገብሮም ኣይክእልን። ምክንያቱ ብሓለዎም በልዓም ዝተኸበቡ እዮም። ብቐትሪ ብደበና፣ ብለይቲ ከኣኒ ብሃልሃልታ ሓዊ ዝተሓልዮም ዝኸዱ እዮም። ወላ ሓንቲ ክገብሮም ኣይክእልን። ስለዚ ሓደ ጥበብ ከምጽእ ክኽእል ኣለዎ። ኣምላኽን ሰብን ብምንታይ ይፈላለዩ ክሓስብ ክኽእል ኣለዎ። ታሪኽ ከንብብ ክኽእል ኣለዎ። ስለዚ ደቂ እስራኤል ካብ ኣምላኽ ክፍለዩ ተኾይኖም ኣምላኽ ዝጸልአን ክልተ ነገር እየን። ዝሙትን ንጣዖት ሰብኦን እዩ። ስለዚ እዚ ትምህርቲ እዚ ንመን ክመኽሮ ኣሎ? ንባላቅ ክመኽሮ ኣሎ። ባላቅ እዚ ትምህርቲ ክመሃር ክኽእል ኣለዎ። ንባላቅ ኮፍ ኣቢሉ በልዓም እንታይ ኢልዎ? እግዚኣብሔር ኣምላክ ካብዞም ህዝቢ እዚኦም ንሕና ክፍለ ደሊኻ ኢልዎ። ንጣዖት ተሰውኦ ምብላዕን ኣመንዝራ ምድላውን እንድሕር ጌርካሎም እግዚኣብሔር ኣምላክ ካብኦም ክርሕቕ እዩ። የርሚ ቅድስና ድውቃዕ ጣዖት ተሰውኦ ምብላዕን ናይ ዝሙት መንፈስ ክመጽእ ከሎን እዩ ቅድስና ዝውቃዕ። ስለዚ በልዓም ነዚ ነገር እዚ ምስ ገበሮም ደቂ እስራኤል ዝኾንዎ ትፈልጡ ኢኹም። ኣብ ቅድሚ ሞኣባውያን ስዕረት ይጋጢሞም። ዓብዪ ዝኾነ ስዕረት ይጋጢሞም። በልዓም ካበይ ኣምጺዎ ትምህርቲ እዚ? በልዓም ካበይ ኣምጺዎ ትምህርቲ እዚ? ኣብ ዘፍጥረት ምዕራፍ 3 ጥቕሲ 1፣ ሓደ ዝተምሃሮ በልዓም ኣጸቢቑ ዝፈልጦ ኖውለጅ ኣሎ። ሰምዑኒ ኣለኹም። ኣዳምን እግዚኣብሔርን ነበሮም ሪሌሽንሽፕ ብኸመይ ተፈልዩ? ብምብላዕ እዩ። ኣሜን ዶ? ብምብላዕ እስከ በል። ኣዳምን እግዚኣብሔርን ነበሮም ርክብ ብምንታይ ተፈልዩ? ብምብላዕ እዩ። ስለዚ ንኣምላኽ ዘኽብር ብልዒ እንድሕር በሊዕኻ ኣምላኽ ከም ዝጉይ በልዓም ፈልጥ። በጌታ በኢየሱስ ሎማዓንቲ ናይ በልዓም መንፈስ እጉምጥሎ ኣለኹ። ብላዕ ዝብለካ ንኣምላኽ ዘኽብር ብልዒ፣ ንኣምላኽ ዘኽብር ብልዒ ብላዕ ዝብለካ እንታይ ኣለዎ ድዩ ዘብል ነገር? እንታይ ኣለዎ ናጋ ትበልዖ ነገር ንኣምላኽ ዘኽብር ነገር ሎማዓንቲ ኣምላኽ ከልዕሎ እዩ። ኣሜን። ምክንያቱ ኣብቲ ቃል ንሕና መጺኻ እቲ ዝኸፍአን ዝጎርሐን ንብል ኣብ ጥቕሲ 1 ካብ ኩሉ እንስሳ ተመን ነበረ እዩ ዝብል፣ ሓቂ ምሽ? ደሓር መጺኡስ እንታይ ደኣ ኾንክን ዘይትበልዑ ገለ ኢልዎ፣ ሓቂ ምሽ? እግዚኣብሔር ኣምላኽ ካብ ኩሉ ብልዑ ኢልና እዩ፣ ካብዚኣ ግን ከይትበልዑ ኢልና እዩ። ኢና ካንታ ሳኪያ ላቦሽ ክላድያ ላውስ። ኣምላኽ ዘኽብሮ ብልዒ ኣሎ፣ ኣምላኽ ዝጸየፎ ብልዒ ኸኣ ኣሎ። ሎማዓንቲ በጌታ በኢየሱስ እንጣዖት ተሰውዖ ምግቢ ኣይትበልዕን ኢኻ። ኣይትበልዕን ኢኻ ካብ ሎማዓንቲ። ምክንያቱ እንድሕር ደኣ ምስ እግዚኣብሔር ኣባእሰካ ኮይኑ፣ ካብ ኣምላኽ እንድሕር ደኣ የርሕቐካ ኮይኑ፣ ሎማዓንቲ እንጣዖት ተሰውዖ በጌታ ኢየሱስ ምጉሓፍ ክኸውን እዩ ሎማዓንቲ። ክትፍንፍኖ ክትጅምር ኢኻ፣ ኣሜን። ክትፍንፍኖ ክትጅምር ኢኻ። እንጣዖት ተሰውዖ፣ ደሓር ክንሪኦ ኢና፣ እንጣዖት እንታይ ማለት ጣዖት ክንሪኦ ኢና፣ ኣሜን። እንታ ቦም እየ እቲ ግዜ ስለ ዘይብለይ ክኸይድ ዝበልኩ። ስለዚ ዋ ካብ ኩሉ ብልዑ ኢልናስ ካብዚኣ ግን ከይትበልዑ ኢልና ኢሎም። ካልኣይ ትምህርቲ ኣብ ዝፈርስ ኣሎ፣ ከፍርሶ ዘለኹ ትምህርቲ ኣሎ። ስምዑኒ ኢኹም። ካልኣይ ትምህርቲ ሎማዓንቲ ነጊረካ እየ። ተጸሚምካ ክትሰምዖ ኢኻ፣ ብፍልጠት ክትመልእ ኢኻ። ምስ ኣምላኽ ክቡር ነገር ምርኻብ ክኾነልካ እዩ። ምግጣምን ምግጫውን ክኾነልካ እዩ። እንታይ ኢልኪ ኢልዋ፣ ከምዚ ከምዚ ተጋጊኺ ኣለኺ ኢልዋ። ካብኣ እንድሕር ደኣ በሊዕኺ፣ ጥዕምቲ እያ፣ ብልጽቲ እያ፣ ፍልጠት ከኣ ትህብ እያ። ከም ኣምላኽ ከኣኒ፣ እዮም ዶ? ብብልዒ ኣትዩሲ መንነት ዝልውጥ መንፈስ። ሰምዑ ኣለኹም ዲኹም? ብብልዒ ኣትዩሲ መንነትካ ዝልውጥ መንፈስ። እንታይ ትገብር? ከም ኣምላኽ ክትኮን ኢኹም። ሰብ ኣምላኽ ድዩ? ከምኡ ዝብል ፍልጠት ኣለካ፣ ሎማዓንቲ ጓሓፎ እብለካ ኣለኹ። ሰብ ኣምላኽ ነይሩ ትኸውን እሞኒ፣ ከም ኣምላኽ ክትኮን ኢኻ ይብላ ነይሩ። ኣምላኽ እንድያ፣ እንታይ ኣምላኽ ክትኮን ደኣ እሞ? ኣለኻ ዶ? ኣለኻ ዶ? ናይ ሎሚ ዝኸፍአ ትምህርቲ ማዕረ ኣምላኽ ምዃን እዩ። ሎማዓንቲ ደንኪለ ኣለኹ። ዝመጸ ይምጻእ፣ ዝተፈጠረ ይፈጠር። ዝመጸ ይምጻእ፣ ንሕና ኣምላኽ ኣይኮናን፣ ሰባት ኢና። ደቂ ኣምላኽ ኢና ኸኣ። ውሉድ ኣምላኽ ኢና። ኣምላኽ ኢና ዝብል ትምህርቲ ምስ ኣምላኽ ምምዕራይ ማለት ካብ መንግስቲ ኣምላኽ ምጉሓፍ ማለት እዩ። ቅድስናኻ ምድርባይ ማለት እዩ። You are not God። ንሕና ንእሽተይ ኣማልኽቲ ኢና፣ ንሕና ገለ ከምኡ ዝበሃል የለን። ኣምላኽ ኣምላኽ እዩ። ሰማይን ምድርን ዝፈጠረ እግዚኣብሔር እዩ። That's why ኢለካ እየ፣ ሎማዓንቲ ሲ ብጭካነ ንመንግስቲ ኣምላኽ ደው ክንብል ኢና። ብጭካነ ከኣኒ ንመንግስቲ ሰይጣን ክንቃወም ኢና። መንግስቲ ኣምላኽ ዝሰፍሕ ጥዑይ ቃል ክትስበኽ ከሎ እዩ። ኣሜን ዶ? ስለዚ ከም ኣምላኽ ክትኮን ኢኺ ዝብል ቃል ወላ ኢማጂን መግበሮ፣ እንድሕር ደኣ ሰብ ክፍጠር ከሎ ኣምላኽ ኮይኑ ከመይ ጌርካ ከም ኣምላኽ ትኸውን ደኣ እሞ ደኣ? ንምንታይ ከሰኻ ኣነ ኣምላኽ እየ በለቶ? ኣነ እኮ ኣምላኽ እየ ትበለቶ። ኣምላኽ ኣይኮነትን። ከም ኣምላኽ ክትኮን ግን ደልያ ኣላ። ንሱ መደርቢኡ ከኣኒ ኣብ መስቀል ተሰቂሉ ከኣኒ ከም ኣምላኽ ክኸውን ደለየ እዩ ዝብል። ከምኡ ድዩ ሓቀይ? ከም ኣምላኽ ኣንታ ሰብ ሎማዓንቲ ኣነ ኣይፈልጥን። ቅብኣትካ ሎማዓንቲ ክበዝሕ እዩ። በዚ ከምኡ ሪኣ ኣለኹ ሎማዓንቲ ኣሜን። ኣሜን እንዳበልኩም ሎማዓንቲ ገለ ነገር ተፈጠረ ሎማዓንቲ። ኣሜን እንዳበልካ ሎማዓንቲ ሓይሊ ተቐበልካ ሎማዓንቲ። ኣሜን እንዳበልካ ሎማዓንቲ መሰዊእካ ተሃነጸ። ኣሜን እንዳበልካ ሎማዓንቲ ምስጋር ኮነልካ። ያ ንቃወም ሓቀይ? ንቃወሞ በቃ። ንቃወሞ። መንግስቲ ኣምላኽ ትሰፍሕ ብጽድቅን ብሓቅን እዩ። ብዘይ ፍርሃት ኣብ ቅድሚ ኣምላኽ ደው ምባል እዩ። ስለዚ ጌጋ ትምህርቲ፣ ጌጋ ትምህርቲ ክንብሎ ኣለና። እቲ ሓቂ ትምህርቲ፣ ሓቂ ትምህርቲ ክንብሎ ኣለና። ንሕና ኣምላኽ ኣይኮናን፣ ሰባት ኢና። ኣብ መዝሙር ዳዊት 82 ኣምላኽ ትብል ኣለዎ። ንመን እዩ? እንታይ እዩ ገለሲ? ሕጂ ኣይዛረበሉን። ኣይዛረበሉን ሕጂ። ሰብ ግን ሰብ እዩ ዝብል ጠፋ ኣሎ። ስለዚ ከም ኣምላኽ ክትኮን ከላ ኣምጻ ኣቢላ በሊዓቶ። ከም ኣምላኽ ኣይኮነትን ኮይና፣ ካብ ቅድስና ኣምላኽ ተፈልያ። እንታይ ኢሉ ሽዑ ጎይታ? ከማናሲ ጽቡቕን ክፉእን ክፈልጡ ጀሚሮም ኣለዉ ኢሉስ እግዚኣብሔር እንታይ ኢሎም? ጽቡቕን ክፉእን ዘይትፈልጥ ነበረ ሰብ ኣብ ጽቡቕ ናብራ ትነብር ነበረት ብቅድስና ተፈልያ፣ ተፈልዮም ምስ ኣምላኽ ዝነብሩ ሰባት ብሰንኪ ብልዖም እንታይ ኮይኖም? ካብ መንግስቲ ኣምላኽ ክርሕቁ ከለዉ ንርኢ። ኣሜን ኣሜን። ስለዚ እቲ ትምህርቲ በልዓም መጀመርታ ካብ ዘምጾ እዩ። ትምህርቲ በልዓም ካበይ መጺኡ? ካብዚ ዝመጸ እዩ መጀመርታ። ካልኣይ ኣብ ቀዳማይ ቆሮንጦስ ከተንብሉ ኢኹም። መን ኣለዎ መክፈት ሓዚ? ቀዳማይ ቆሮንጦስ 10 ሓዘለይ። ቀዳማይ ቆሮንጦስ 10 ከነንብባ ኢና እዚኣ። ኣሜን። ቀዳማይ ቆሮንጦስ 10:15 ቀልጥፍ ኢልካ ኣንብበለይ። ከም መስተውዓልቲ እየ ዝዛረብ ዘለኹ። ኦኬ። ከም ምንታይ? ከም መስተውዓልቲ ይዛረብ ኣለኹ። ኦኬ። ነዚ ዝብሎ ዘለኹ ባዕላትኩም ፍረድዎ። ነዚ ዝብሎ ዘለኹም ባዕልኩም ፍረድዎ። እታ ንሕና እንባርኻ ናይ በረኸት ጽዋዕ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ እንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? ካብ ሓንቲ እንጌራ ተማቒልና ኢና እሞ፣ ሓንቲ እንጌራ ካብ እንኸውንሲ፣ ንሕና ብዙሓት ክነስና ሓደ ስጋ ኢና። ንእስራኤል ድማ ብስጋ ጠምቱ፣ እቶም ካብ መስዋእቲ ዝበልዑስ ምስቲ መሰውኢ ዶ ሕብረት የብሎምን? እንታይ ከ እብል ኣለኹ? ንጣኦታት እተሰውአ ዶ ገለ ነገር እዩ? ወይስ ጣኦታት ዶ ገለ ነገር እዩ? ኣይፋሉ። ኣህዛብ ዝስውእዎ ነጋንንቲ እዩ እምበር ንኣምላኽ ኣይኮነን። ምስ ኣጋንንቲ ሕብረት ክህልወኩም ኣይፈቱን እየ። ጽዋእ ጎይታ፣ ጽዋእ ኣጋንንትን ክትሰትዩ ኣይከኣለኩምን። ካብ መኣዲ ጎይታ፣ ካብ መኣዲ ኣጋንንትን ክትመቀልዎን ኣይከኣለኩምን እዩ። ወይስ ንጎይታ ምእንቲ ከነቕንቖ ዶ ዲና? ወይስ ካብኡ ንሕና ንብርትዕ? ኩሉ ተፈቒዱለይ፣ ኩሉ ግና ኣይጠቕመንን። ኣሜን። ንጣኦት ተሰውአ ምብላዕሲ ንኣምላኽ ምቕናይ ማለት እዩ። ኣላ ምሳይ ሎማዓንቲ ንጣኦት እንታይ ምዃኑ ንሕና ትፈልጥዎ እንካ ካብቲ ንጣኦት ተሰውአ ምብላዕ ሎማዓንቲ ተሓረም። ኣሜን ዶ? ሓደ ንቅድስና ከፍርስ ዝኽእል ንጣዖቶ እንታይ ኢሉ? ንጣዖቶ ሰው ምብላዕሲ ንኣምላኽ ምቕናእ ማለት ኢሉ። ጽዋዕ ክርስቶስ ወሲድካ ጽዋዕ ኣጋንንት ወሲድከ እንታይ ማለት ኢሉ? ስለዚ ንበልዖ ኩሉ ንጣዖቶ ምዃኑ እንዳፈለጥና ንሕና ወሲድና ኣብ ቅድሚ ኣምላኽ ቅድስናና ይድፈርስ። ግዛዕ ኣይኮነን፣ ወላ ሓንቲ የብሉን። ንኣምላኽ ከተቐንእ ግን ኣይትረኸብ። ሎማዓንቲ ነጊረካ እየ። ገለ ነገር ክንጉሕፍ ኣለና። ጨካን ዝኾነ እምነት ሒዝና ክንከይድ ኣለና። በቃ ኣምላኽ ብኣና ክኸብር ተኾይኑ ጨካን ዝኾነ እምነት ይህልወና ዘሎ። በቃ ብላክ ኤንድ ዋይት፣ ምሽ ሓቂ? ጸሊምን ጻዕዳን። ጎይታ ከምኡ ኢሉ። እቲ ዝረክስ ኣዝዩ ይርከስ፣ ዝጸድቅ ከኣኒ ኣዝዩ ይጽደቕ። ኣበይ ኢሉ? ኣብቲ መወዳእታ ግዜ ኢሉ። ስለዚ ሎሚ ወይ ብቅድስና ብሓይሊ ንወጽእ ኣለና፣ ወይ ከኣ ብሓጢኣት ክንጨማለቕ ኣለና። ብሓጢኣት ክንጨማለቕ ኢና። ኢድ ኣምላኽ ሎማዓንቲ ካብ ሓጢኣት ተውጸና ኣብ ማእከልና ኣላ። ኣሜን ኣሜን። ስለዚ እቶም ንጣዖት ተሰውኦ ዝበልዑሲ ንኣምላኽ ከቕንኡ ድዮም? ጣዖት ከ እንታይ ማለት እዩ? ጣዖት ማለት ንፈልጦ ሓቀይ ምሽ? ንጣዖት ዝስዋእ መስዋእቲ ኣሎ። ንጣዖት መስዋእቲ ተገበረ ምብላዕ ማለት ሲ ንኣምላኽ ምጉሃይ ማለት እዩ። ብተፈላለየ ክትበልዕ ትኽእል ኢኻ። ብተፈላለየ መንገዲ ከይፈለጥካዮ። ሎማዓንቲ ክሕብረካ ኣለኹ። ንጣዖት ተሰውኦ ምብላዕ ትምህርቲ ናይ በልዓም እዩ። ትምህርቲ ናይ ኢዛቤል። በልዓም ንደቂ እስራኤል ሓጢኣት ክገብሩ ምስ ደለዮም፣ ካብ ኣምላኽ ክፈልዮም ምስ ደለየ፣ ጣዖት ተሰውኦ ምግቢ ይምጽሎም። ልክዕ እቲ ምግቢ ዝበልዕዎ ሰማይቶም ተዓጽዩ። ደቂ እስራኤል ክሰዓሩ ርኢኻ ዲኻ? ኪድ ኣብ ዘህልቁ ኢኻ። ደቂ እስራኤል ተሳዒሮም እዮም። እንታይ ምስ ገበሩ? ንጣዖት ተሰውኦ ምግቢ ክበልዑ ምስ ጀመሩ። ስለዚ ሃዋርያ ጳውሎስ ኣብዚ ንሰብ ቆሮንቶስ ክዛረብ ከሎ እንታይ ማለት እዩ ንጣዖት ተሰውኦ ምብላዕ? ንጣዖት ተሰውኦ ምብላዕ ማለት ንኣምላኽ ምጉሃይ እዩ። ስለዚ ንቅድስናኹም የፍርስ ኣሎ። ካብኡ ርሓቑ። ካብኡ ተፈለዩ። ካብኡ ኣልግሱ። ከምኡ ምግባርሲ ንኣምላኽ ወግሄ እዩ፣ ንኣምላኽሲ ይሕዝኖ እዩ። ቀዳማይ ትምህርቲ። ካልኣይ ሓሳብ፣ ካልኣይ ሓሳብ ትምህርቲ በልዓም ዝሙትን ኣመንዝራን እዩ። ካልኣይ ሓሳብ ዝሙት እዩ። ዝሙት መንፈስ እዩ። ክውቃዕ ጥራሕ ዘለዎ፣ ክውቃዕ ጥራሕ ዘለዎ። ኣሜን። ሰብ ከይደለዮ ናብኡ ክኣቱ እንድሕር ደኣ ይግደድ ኣሎ ኮይኑ፣ it is war፣ ውግእ እዩ። ስለዚ ሎማዓንቲ ኣምላኽ ምስክረይ ቀዳማይ ዝውቃዕ እሱ እዩ። ኣሜን። ኣብ ህይወትካ ሎማዓንቲ ኣይጭነቕን ኢኻ። ብጽድቅን ብቅድስናን ምእንታን ከይ ክንወቅዖ ዘለና ሎማዓንቲ ናይ ዝሙት ስፕሪት እዩ። ከም መንእሰያት ከይደለኻዮ ኣብ ኣእምሮኻ ኮንትሮል ገይሩ ብሓይሊ ዝደፍእ ናይ ኣጋንንቲ መሳርሒ እዩ። ስለዚ ኢዛቤልን በልዓምን ዝጥቀሙሉ ትምህርቲ ቀሊል ሓይሊ ዘለዎ ስለ ዝኾነ እዩ። ስለዚ መንግስቲ ኣምላኽ፣ ቤት ኣምላኽን ንዓ ክትቃወሞ ድለዋ መጀመርታ። ስለዚ ጽድቅን ቅድስናን ንመጽእ ንዓኡ ካብ ምቅዋም፣ ንህዝብኻ ካብ ምሕላው፣ ነቶም ህዝብኻ ካብ ምጽላይን። ስለዚ ሎማዓንቲ ሓደ ብመትከል ንቃወሞ ናይ ዝሙት መንፈስ እዩ። ዋይ ንቃወሞ? ንምንታይ ንቃወሞ? ንምንታይ ንቃወሞ? ቀዳማይ ቆሮንቶስ ምዕራፍ 3 ጥቕሲ 16 ስጋብ 17 ዘሎ። ቤት መቕደስ ኣምላኽ ምዃንኩምን መንፈስ ኣምላኽ ኣባኻትኩም ሓዲሩ ምህላው ዶ ኣይትፈልጡን ኢኹም? ሓደ እኳ እታ ቤት መቕደስ ኣምላኽ እንተማሰና ኣምላኽ ከማስኖ እዩ። ቤት መቕደስ ኣምላኽ ቅድስቲ እያ። እዛ ቤት መቕደስ እዚኣ እውን ንስኻትኩም ኢኹም። ንስኻ ናይ ሓድሽ ኪዳን ቤት መቕደስ ኣምላኽ ኢኻ። መንፈስ ኣምላኽ ኣበይ ዝሓድር? ምሳኻ ሓድር፣ ምሳኻ ውዕል። ስለዚ ምሳኻ ሓድር፣ ምሳኻ ውዕል እንተኾይኑ መንፈስ ቅዱስ፣ ንስኻ ቤት መቕደስ ኣምላኽ ኮንካ ኩሉ ግዜ ንኣምላኽ ዝኽብር ነገር ኣብ ህይወትካ ክርከብ ክኽእል ኣሎ። ኣንታ ኣሜን ዶ? ሰምዓ ኣለኻ ዲኻ? ጽቡቕ ቢላ ገዛ ምራየ፣ ጽቡቕ ቢላ ገዛ፣ ጽቡቕ ቢላ ገዛ፣ ጽቡቕ በቃ ክትርእዮ ሲ ጽቡቕ በቃ ደስ ዘብለካ። ኣንጭዋ ቀቲልካ ሰለስተ መዓልቲ ኣብኡ ምዕጽዋ ከፊትካ ትኣቱ ዶ? ትኣቱ? ሰለስተ መዓልቲ ኣንጭዋ ንሕና ኣብኡ ሞይታ ትኣቱ ዶ? ኣቲኻ መሰልካ ሎማዓንቲ ካብ ሕጂ ኣምላኽ ክሕድሶ እዩ። ንስኻ ከም ቤት ኣምላኽ ሎማዓንቲ ታባኻ ዝኸውን ነገር ማካሶሻ። ብስጋኻ ትገብሮ ወላ ሓንቲ ይኮነን ዝበሃል ትምህርቲ ሎማዓንቲ ነቑዖ ኣለና። ኣሜን። ብስጋኻ ትገብሮ ነገርሲ ወላ ሓንቲ ይኮነን። ብምንታይ ከኣ ስጋኻ እንዲ ቤት መቕደስ ናይ እግዚኣብሔር። ስጋኻሲ ቤት መቕደስ ናይ ታባኻ ዘሎ መንፈስ እዩ። ብስጋኻ ትገብሮ ነገር ወላ ሓንቲ እንድሕር ደይኮነ ኮይኑሲ ቤት መቕደስ ምዃንካ እንታይ ምልክትካ? ቤት መቕደስ እንዲና ማካስ ክነገረካ እየ ሓደ ነገር፣ ሓደ ስእሊ ከርእየካ እየ። ሓደ ስእሊ ከርእየካ እየ። ፍርሃት ኣምላኽ ውሽጥኻ ሎማዓንቲ ኣትዩ መቸም ከዕርየካ እዩ። ከዕርየካ እዩ። ኣምላኽ ምስክረይ፣ ወላ ቅድሚ 5 ደቂቕ ዘሚኻ ምጻእ ሎማዓንቲ ዓሪኻ ክትወጽእ ኢኻ። ያ ከምኡ ይብሎ ኣሎ ጎይታ፣ ኣሜን። ከምኡ ይብሎ ኣሎ ጎይታ፣ ኣሜን። ሓደ ካህን፣ ኣንተ ገዛ ሊቀ ካህን ኣብ ዓመት ሓደ ግዜ ናብ ቅድስት ቅዱሳን ይኣቱ ነይሩ። ሓቂ ደ?